ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ውድብ ሕቡራት ሃገራት ኣብ ሊብያ ዝጸንሑ 159 ኤርትራውያን ስደተኛታት ናብ ኒጀር ከም ዘጋዓዞም ተገሊጹ። እቶም ብዕለት 20 ለካቲት ዝጋዓዙ ኤርትራውያን ኣብ ሊብያ ዝነበሩሉ እዋን ኣብ ዝተፈላለየ መዳጎኒ ማዓስከራት ተቐይዶም ዝነበሩ ምዃኖም ይንገር። ናብ ሃገራት ኤውሮጳ ንምስጋር ሓሊኖም ኣብ ማእከላይ ባሕሪ ብሊብያውያን ባሕርያት ተታሒዞም ዝምለሱ ካብ ዓቕሙ ንላዕሊ ኣብ ዝመልአ ማዓስከር ተዳጒኖም ዝተፈላለየ ግፍዕታት ከም ዘጋጥሞም መዛግብ ተጸዋዒ ስደተኛታት የመልክቱ። ሃገራት ኤውሮጳ ብብዝሒ ስደተኛታት ኣብ ዘመራሉ ዘለዋ ኣብዚ ሕጂ እዋን ፈረንሳን ኢጣልያን ዝርከበን ገለ ሃገራት ንሓይሊ ባሕሪ ሊብያ ንዋትን ስልጠናን ብምሃብ ስደተኛታት ኣብ ባሕርን ከለዉ ዝግትእሉ ሜላታት ኣብ ምትግባር ይርከባ። እንተኾነ ዝበዝሑ ካብቶም ኣብ ሓለዋ ባሕሪ ዝተዋፈሩ ሊብያውያን ንገዛ ርእሶም ስደተኛታት ኣብ ምሻጥን ምግፋዕን ተዋፊሮም ከም ዘለዉ ይዝንገር። ኣብ ሊብያ ኤርትራውያን ዝርከብዎም ከባቢ 6200 ስደተኛታት ዝተፈላለየ ሃገራት ኣለዉ። ፕሬዚደንት ሱዳን ዑመር ሓሰን አልበሽር እዋን ህጹጽ ሓደጋ ኣዊጁ። ህዝቢ ሱዳን ፖለቲካዊ ለውጢ ብምጥላብ ሰፊሕ ናዕቢ ኣብ ዘካይደሉ ዘሎ እዋን ፕሬዚደንት አልበሽር ንኹሉ መንግስታዊ መሓውራቱ ብምፍራስ ሓድሽ መንግስቲ ከቕውም ከም ዝኾነ በቴሌቪዥን ኣብ ዝሃቦ ጋዜጣዊ መግለጺ ኣፍሊጡ። ብመሰረት እዚ አልበሽር ኣዊጅዎ ዘሎ ኣዋጅ እዋን ህጹጽ ሓደጋ ንሓደ ዓመት ዝጸንሕ ኮይኑ ኣብ ስልጣን ዘለዉ ኩሎም ሚኒስትራቱን ላዕለዎት ኣዘዝትን ካብ ቦታኦም ተገሊፎም ብሓደስቲ ክትከኦም ምዃኑ እዩ ዝግለጽ ዘሎ። ኣብ ሱዳን ፕሬዚደንት ንሳልሳይ እዋን ንኽምረጽ ክኽእል መታን ቅዋም ክቕየር ጀሚርዎ ዝነበረ መስርሕ ደው ክብል እውን አልበሽር ብውግዒ ኣዊጁ። ንመግለፂ ኣዋጅ እዋን ህጹጽ ሓደጋ ድሕሪ ምስማዕ ህዝቢ ሱዳን ብሓድሽ ማዕበል ናዕቢ ከም ዝጀመረ ካብቲ ሃገር ዝተፈነወ ዜና ኣረጋጊጹ። ኣብቲ ብዓርቢ 22 ለካቲት ድሕሪ ቀትሪ ዝጀመረ ናዕቢ ህዝቢ ሱዳን ፕሬዚደንት አልበሽር ካብ ስልጣን ክወርድ ዝጠልብ ጭርሖ ብሰፊሑ ከም ዘቃልሐ ይግለጽ። መራሒ ተቃዋሚ ሰልፊ እማ ሳዲቅ አልማህዲ ብወገኑ ንጋዜጠኛታት ኣብ ዝሃቦ ቃል ኣብዚ ሕጂ እዋን ህዝቢ ሱዳን ጽገናዊ ዘይኮነ ሙሉእ ዴሞክራሲያዊ ለውጢ ይጠልብ ስለ ዘሎ እዚ ፕሬዚደንት አልበሽር ወሲድዎ ዘሎ መንግስቲ ናይ ምፍራስን ኣዋጅ ህጹጽ ሓደጋን ነቲ ኩነታት ዝያዳ ዘጋድድ እምበር ፍታሕ ዘምጽእ ኣይኮነን ኢሉ። ሱዳን ናብ ዘላቶ ኩነታት እዋን ህጹጽ ሓደጋ ምእዋጅ ንሓይልታት ጸጥታ ሕሉፍ ስልጣን ዝህብ ብምዃኑ ብሰላም ናይ መፍትሑ ዕድል ዝያዳ ይጸብብ ኣሎ ክብሉ ተጣበቕቲ መሰላት ሃገር የጠንቅቑ። ኣብ ኢትዮጵያ ምምሕዳር ክልል ኦሮሚያ ካብ ማስተር ፕላን ወጻኢ እዩ ብምባል ኣብ ከባቢ ከተማ አዲስ አበባ ኣባይቲ ናይ ምፍራስ መስርሕ ብሰፊሑ ይቕጽሎ ከም ዘሎ ካብታ ከተማ ዝተመሓላለፈ ዜና ኣመልኪቱ። እዚ ንልምዓት ኣብ ዝተሓዘ ቦታ ብዘይሕጋዊ ፍቓድ ተሃኒጹ ተባሂሉ ዝዓንጽ ዘሎ ኣባይቲ ልዕሊ 12,000 ከም ዝበጽሕ እዩ ዝግለጽ። ዛጊት ብኣሽሓት ዝነብሩሉ ዝነበሩ ልዕሊ 930 ኣባይቲ ዓኒሎ። ገለ ነበርቲ ናይቲ ፈሪሱ ዘሎ ኣባይቲ ንጋዜጣ ዘ ሪፖርተር ኣብ ዝሃብዎ ቃል ካብ ምምሕዳር ከተማ ፍቓድ ዝተዋህቦም ምዃኖም ክገልጹ እንከለዉ ካልኦት ከዓ ዝኾነ ሕጋዊ ኣገልግሎትን ወረቐት መንነትን ኣብ ምርካብ በቲ ድራሾም ክጥቀሙ እንከለዉ ሕጋዊ ዝነበረ ኣባይቲ ሕጂ ሃንደበት ንምንታይ ዘይሕጋዊ ከም ዝኾነ ኣይተረዳእናን ክብሉ ምረቶም ገሊጾም። ምምሕዳር ከተማ አዲስ አበባ ብወገኑ ኣብ ዝሃቦ መግለጺ ዝበዝሐ ካብቲ ዝፈርስ ዘሎ ኣባይቲ ኣቐዲሙ በቲ ምምሕዳር ተገዚኡ ንካልእ ዕላማ ተሓዝዩ ዝጸንሐ ከም ዝኾነ ድሕሪ ምምልካት ዳግማይ ዋጋ ክኽፈሎ ምፍቃዱ ዝሓለፈ ምምሕዳር ናይታ ከተማ ክሕተተሉ ይግባእ ኢሉ። በንጻርቲ ኩሉ ዝመጾ ዘሎ ተቃውሞታት ኩሉቲ 12,000 ኣባይቲ ክሳብ ዝፈርስ ነቲ መስርሕ ክቕጽሎ ምዃኑ እቲ ምምሕዳር ኣፍሊጡ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ መንጎ ኤርትራን ሶማልን ክካየድ ዝተወጠነ ናይ ምሕዝነት ግጥም ኩዕሶ እግሪ ከም ዝተሰረዘ ተሓቢሩ።
فدريشن كعس أجر سوماليا بزهبو مجلسي أتي زحلف سمون أب كتما مقادشو ككاي توتينو زنبرة ناي تحت 10 عامات محزنتا وقتم نابكال أوان كم استسقاقريو أملكتو يغون بر أتي نعسر شدشته ويدما 10 شوعات تلكاتي تسريع زنبرة قتم زت سرزلو مخنيات يغون نابكال أوان تسقاقيرون تقوين دما معس كم زكايدن أين تسرن فدريشن كعس أجر إرترا بزعبا حدش ناي قتمات مدباتو كحبرم أب تثبيت كم زلو نافنيا فدريشن كعس أجر سومال شافي محي الدين أبو بكر بمدكاس مرببات حبريتا سومال قليسن وغان إرترا بزعبا مسراز يخون مسقار محزنتاو قتم السومال زيتو هبه وقعو مقلت يلن إرترا أب مقادشو أبزكايد محزنتاو قتم كتساتف فنتخ إله دهريش عنش عتميتن سمانين شمونتن أبزي سالسان حدن عمتات أب مريت سومال قتم زكايدت ناي مجمري هاجر كتكونيا مزي زلو حدش هوهو أب مونغو إرترا إثيوبيا سومالن جيبوتن محزنتاو قتمات كعس أجري ككايد مخانو أقدمو كتكس تسنحيو كاب ناي سبورت زينا كي وصانا هاجراويت غانتا قددم بشكلتا إرترا كاب 24 لكاتيت كساب 3 مغابيت أب زقصل قددم بشكلتا زر رواندا تساتفالا أبزي كلتا نتبحد معك أن زلو نمبل 11 جيزيو زكاية زلو أهجراوي قددم زر رواندا إثيوبياون كتساتف مغانا أفليت أكوان تنبرت أودو ساعات كم سحبت قليسا نزبز حساب سلطاناتو اليوم زركب بريزيدنت السودان عمر حسن البشر نمينستر مكلخال جنرال عواد ابن عوف قداماي مكتل بريزيدنت كخون مزيزو أتي بريزيدنت بزيكازي نأم حداري زوباه معراب جزيرة قداماي مينستر كخون رغيهو ازم كلته توسخ مزنت وهيبوم زلو سب سلطان بريزيدنت بشر قدمي 30 عامتات بوتهدراو علوه ناب سلطان ناب زمصلو امونات دغفتو منبارهم سندات يملكت بريزيدنت السودان نزبز حساب سلطاناتو بملاي بأموناتو زتكوم زلو صلوانايتي انصارو زكاية زلو حزباوي تقامو زفطرلو كبي سغاتيو እቲ ፕሬዝደንት ب22 ለካቲት ንሓደ ዓመት ዝጸንሕ ናይ ህጹጽ እዋን ከም ዝኣወጀ ዝፍለጥ እዩ ፕሬዝደንት በሽር ብደረጃ ሃገር ናይ ህጹጽ እዋን ዘእውጅ ዘሎ ኣብቲ ምስ ኤርትራ ዘዳው ከባቢታት ምብራቕ ሱዳን ኣንቢርዎ ዝጸንሐ ኣዋጅ ብምልዓል ተዓጽዩ ንዝነበረ ዶብ ምስ ኤርትራ ክኽፈት ካብ ዝውስን ወርሒ ኣብ ዘይመልኣሉ ግዜ እዩ ካልኣይ ወርሑ ኣቕፂሩ ዘሎ ህዝባዊ ተቃውሞ ሱዳን ብናህሪ ዋጋታት መሰረታውያን ምግብታትን ሃለኽቲ ነገራትን እኳ እንተተበገሰ ن30 ዓመታት ኣብ ስልጣን ዝርከብ ወዲ 75 ዓመት ፕሬዝደንት በሽር ጠቕሊሉ ክእለዩ ዝጠልብ ዘሎ እዚ ኣብ ሱዳን ተኸሲት ዘሎ ኩነታት ኣብታ ሃገር ንዝርከቡ ኣሽሓት ኤርትራውያን ሻቕሎት ፈጢርሎም ይርከብ ንግስነት سعود عرب ኣብ ታሪኽ ሃገር ንመጀመርያ እዋና ጓል ኣንስተይቲ ኣምባሳደር ከም ዝመዘዘት ማዕከናት ዜና ሓቢረን ريما باندر السعود أمباسادر سعود عرب أب حبرات منقسات أمريكا خوينا تروح حزلا نساه قالوا نتي نوح وان أمباسادر سعود عرب أو أمريكا زنبرة باندر بن سلطان السعودية أمباسادر سعود عرب أو أمريكا خوينو كقلقل تسنحي ودو ننقص سلمان خالد بن سلمان تكي أدمايا أمباسادر سعود عرب أب أمريكا خوينا زلا خالد بن سلمان ناب سعود عرب تمليسو مكتل منيستر مكلخال خوين الله إذا كاب نقصاين بتسبب تولد أمباسادر بسنكي قتلت سعوداوي غازيتنيا قاشوغي أب تركي أب منغو نكسنا سعود عربن معرابن تفتير زلو كركر قداي سبعو مسلات زعابه بدهو كونا كم زغل يقلت سعود عرب أب زحلف عمت دك انستيو مكينا كزوران أب كم سينمان ميداتات سبورت نزا مسلة ناي مزنا قعبوتاتات كأتوان كم زفقدت أيرسعن مس راديو إيرنا خمزلكم زخبركم سمعتنا أزي سومنا في التساميتاتيو أم نايسولس في التساميتات ሊቀ ጳጳሳት ካቶሊካዊት ቤተክርስቲያን ኤርትራ ዘመንበረ አስመራ ሙጹ አቡነ መንግስት አብ ዕርቀ ሰላም ወትሩ እንምንየውን እንደለውን ነገር እኳ እንተኾነ ኩሉ ግዜ ርሒቁና ይርከብ ክብሉ ምግላጾም መርበብ ዜና ቫቲካን ሓቢሮ አቡነ መንግስት አብ ነዚ ዝገለጹ ብምኽንያት እቲ ብ23 ለካቲት ዝተኸብረ በዓል ኪዳነ ምህረት ንህዝቢ ኣብ ዘስምዕዎ ስብከት እዩ እቲ መርበብ ካብ አቡነ መንግስት አብ ንዝተላእከ ጽሑፍ ብምዝርጋሕ ብዘቕረቦ ዝርዝራዊ ስብከት መሰረት ዕርቀ ሰላም ስለምንታይና ዘይንረኽቦን ተበልና ርድኢትናን ኣተሓሕዛናን ብቑዕን ቁንዕን ስለዘይኮነ እዩ ክብሉ እቶም ሊቀ ጳጳሳት ኣስሚሮም
ዕርቅን ሰላምን ሓቀኛን ነባርን ክኸውን እንተኮይኑ ብታህዋኽ ብዓቐን ተለኪዑን ተጠምዚዙን ዝመጽእ ኣይኮነን ዝበሉ ኣቡነ መንግስቲ ኣብ ሓቂ ዝተመስረተ ነባሪ ሰላም ዘምጽእ ዕርቂ ማለት ከዓ ኣብ ናይ ልቢ ጸጸትን ጣዕሳን ይቕሪ ሓድሕድን ዝተመርኮሰ ንፍትሒ ዘይጎሲ ንተበዳልን ንበዳልን ዘሳትፍ ንህዝብን ሃገርን ዝጠቅም እግዚኣብሔር ዝተሓወሶ ብፍላይ ከዓ ነቶም ኣዝዮም ዝተወጽዑን ዝተገፍዑን ፍሉይ ትኩረት ዝህብ ክኸውን ኣድላይ ይኽብሉ ኣረዲኦም ንኹሉ ዝምልከቱ ኣካል ዘይሳትፍ ከፊላዊ ዕርቂ ጎደሎ ጥራሕ ዘይኮነ ሓደገኛ እውን ስለ ዝኾነ ነባሪ ዘይኮነ ግዝያዊ ፍታሕ ጥራይ ከምጽእ ከም ዝኽእል ኣገንዚቦም ንሶም ብተወሳኺ ንኹሉ ዝምልከቱ ኣካል ዘይሳትፍ ዕርቂ ሓንካስ ዕርቂ ምዃኑ ብምርጋጽ ሓቀኛ ዕርቂ ከዓ ካብ መሰረታዊ ምትእምማን ሓድሕድዩ ዝብገስ ኢሎም ምትእምዋን እንተዘየልቦ ናይ ዕርቂ ጉዕዞ ክጅመር ከም ዘይክእል ብምጥቃስ ኣብ ስድራ ቤት ኮነ ኣብ ጎረቤት ኣብ ዓዲ ኾነ ብሃገር መጀመርታ ስጉምቲ ዕርቂ ዝተበደለን ዝበደለን ሰላም እንተደልዩ ከም ዝብገስ ኣተሓሳሲቦም ዝበደለ በዲለ እሞ ይቕሬታ እኽሕስ እንተበለ ዝተበደለ ከዓ ምብዳልስ ከም ሕሱም ተበዲለ እሞ ደሓን ምእንቲ እግዚኣብሔር ምእንቲ ኣሕዋት ምእንቲ ደቀይ ምእንቲ ሃገር ምእንቲ ፍቕሪ ይገድፈለኹ እንተዘይሉ ዕርቂ ክጅምር ኣጸጋሚዮ ብዘይ ዕርቂ ግን ሓቀኛ ሰላም ድልዱል ሓድነት ፍርያም እምዕባለ ክንረክብ ኣይንኽእልን ኣቡነ መንግስቲ ብዘይካዚ ዝሓለፈ ወርሒ ሰነ እግዚኣብሔር ሰላም ኣበሲሩና ምስጋናና ይብፅሓዮ ድሕሪ ምባሎም ሕጂ ከዓ ኣብ ውሽጥና ሙሉእ ዕርቅን ሰላምን ክገብረልና ንኣምላኽና ለመና ነቶም ዝጀመርኩሞ ከዓ ክትቅጽልዎ ነተባብዕ ክብሉ ምዒዶም ገና ብዙሕ ኩራ ብዙሕ ፍርሒ ብዙሕ ቁስሊ ብዙሕ ምፍልላይ ብዙሕ ምጥርጣር ብዙሕ ቁጥዓ ብዙሕ ጓሂ ኣሎና ዝበሉ ሊቀ ጳጳሳት ካቶሊካዊት ቤተክርስትያን ኤርትራ እዚ ኩሉ ክሓውን እንተኮይኑ ሙሉእ ሓድነትን ሓቀኛ ምዕባለን ክርከብ እንተተደልዩ መደብ ዕርቀ ሰላም ብዝቐልጠፈ ይበገስ ንስዩ እቲ እንኮፈውሲ ክብሉ ደምዲሞም ኣብ መወዳእታ ሓቀኛ ምሕረት ወይ ይቕሬታ ምስ ፈጣሪ ካብ ዝተዓርቀ ሰቢ ዝብገስ ድሕሪ ምባሎም ድማ ኣብዚ ነብዕሎ ዘሎና ክብረ በዓል ኣዴና ኪዳነ ምሕረት ሓቀኛ ዕርቅን ምሕረትን ዘምጽእ ክገብረልና ንማህለል ክብሉ ንህዝቢ መልእኽቲ ኣመሓላሊፎም ማሕበር ሃገራት ዓረብን ሕብረት ኤውሮጳን ዋዕላ ኣካይዶም እዚ ብዓይነቱ ናይ ፈለማ ዝኾነ ብ24 ለካቲት ኣብ ግብፂ ከተማ ሻርም ሸኽ ዝተኻየደ ዋዕላ ብኣውርኡ ንንግድን ወፍርን ዘተኮረዩ ይኹን እምበር እቲ ዋዕላ ንምስፍሕፋሕ ቻይናን ሩስያን ናብዘን ሃገራት ንምክታእ ዘንቀደ ምዃኑ እውን ዝተፈላለዩ ወገናት ትንታነታቶም ይህብሉ ቻይናን ሩስያን ኣብ ሓያሎ ሃገራት ዓረብን ምብራቕ ኣፍሪቃን ሰፋሕቲ ናይ ወፍርን ንግድን መደባት የካይዳ ከም ዘለዋ ይፍለጥ ኣብቲ ዋዕላ መራሕቲ ሃገራትን ወከልትን ማሕበር ሃገራት ዓረብን ሕብረት ኤውሮጳን ተሳቲፎም ዋዕላ ማሕበር ሃገራት ዓረብን ሕብረት ኤውሮጳን ኣቐዲሙ ኣብ ጉዳይ ዋሕዚ ስደተኛታት ፍሉይ ዘተ ንምክያድ መደባት ከም ዝነበሮ ይፍለጥ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ኤርትራ ሃገራዊ ባጀት 2019 ንመካየዲ ስራሕ ትካላት መንግስቲ ብዘይምስልዑ መደበራት ፖሊስ ኤርትራ ቀለብ እሱራት ምስኣነን ኣብ ከቢድ ሽግር ከም ዘለዋ ምንጭታት ሬድዮ ኤረና ሓቢሮም እዚ ንሓያሎ ትካላት መንግስቲ እውን ከይተረፈ ዋሕዲ መሳርሒታት ናይ ቤት ጽሕፈት ኣኸቲሉ ዘሎ ጉዳይ ብዝያዳ ኣብተን ብፖሊስ ኤርትራ ዝመሓደራ ኣብያተ ማእሰርቲ ገኒኑ ይረአ ብዘይካተን ኮሚሽን ፖሊስ ኤርትራ ዘመሓድረን ኣብያተ ማእሰርቲ ብቤት ጽሕፈት ፕረዚደንት ሃገራዊ ድሕነትን ጸጥታን ብኣውሮ ድማ ብክፍላተ ሰራዊትን በራጊድን ዝመሓደራ ልዕሊ 300 ኣብያተ ማእሰርቲ ኣለዋ ነዘን ኣብ ትሕቲ ፖሊስ ኤርትራ ዝመሓደራ ብሲቪላዊ ገበና ዝተኸሰሱ እሱራት ዝሓዛ ኣብያተ ማእሰርቲ እዩ ብሰንኪ ባጀት ቀለብ እሱራት ከም ዝሰኣና ዝግለጽ ዘሎ ብሕጋዊ መንገዲ ካብ ግብርን ካልኣታዊታትን ዝተኣከበ ገንዘብ ብመንገዲ ሚኒስትሪ ፋይናንስ ብስም ዓመታዊ ሃገራዊ ባጀት ክስላዕ ዝነበሮ እኳ እንተኾነ ታሕታትነትን ግሉጽነትን ብዝጎድሉ ኣገባብ ዝካየድ ብሰንኪ ድማ ዝተፈላለያ ትካላት መንግስቲ በብዝጥዕመን ካብ ህዝቢ ገንዘብ ክእክባ ይረኣያ ከም ኣብነት ናይዚ ድማ ሚኒስትሪ ትምህርቲ ዝተፈላለየ ምኽንያታት እናፈጠረ ዓመታዊ ካብ ነፍሲ ወከፍ ተምሃራይ ኣማይት ገንዘብ ከም ዝእክብ ይፍለጥ ፕረዚደንት ዩጋንዳ ዮወሪ ሙሴቬኒ ንወዱ ኪያሩግባ ሙሄዚ ዝለዓለ ወተሃደራዊ ማዕረግ ከም ዝሃቦ መርባት ሓበሬታት ሃገር ገሊፀን ወዲ 44 ዓመት ሙሄዚ ኣቐዲሙ ኣዛዝ ናይቲ ብፍሉይ ሓይሊ ዝፍለጥ ኣብ ሓለዋ ፕረዚደንትን ቀጽሪ ቤተ መንግስትን ዝነበረ እዩ በዚ ሕጂ ተዋሂቦ ዘሎ ናይ ሌተናንት ጀነራል ማዕረግ ድማ ጠቕላሊ ኣዛዝ ሰራዊት ሃገር ንምዃን በቂዕሎ
ن33 ዓመታት ኣብ ስልጣን ዝርከብ ፕረዚደንት ሙሴቬኒ ብሕማም ይኹን ካልእ ምምራሕ ሓብ ዘይክእለሉ ስልጣኑ ንወዱ ብምርካብ ክእለይ ካብ ዝብል መደብ ንወዱ ናብ ዝለዓለ ወተሃደራዊ ማዕረግ ከም ዘሕኮሮ ተንተንቲ ፖለቲካ የርድኡ። ፕረዚደንት ሙሴቬኒ ንወዱ ናብ ዝለዓለ ወተሃደራዊ ስልጣን ዘሕክሮ ዘሎ ንቕዋምቲ ሃገር ክሳብ ብሂወቱ ዘሎ ኣብ ስልጣን ንምጽናሕ ብዘኽእሎ መንገዲ ድሕሪ ምቕያር እዩ። ወዲ 74 ዓመት ፕረዚደንት ሙሴቬኒ ብመሰረት ኣቐዲሙ ዝጸንሐ ቅዋምቲ ሃገር ዕድሚኡ ኣብ ዝመጽእ ዓመት ኣብ ዝካየድ ምርጫት ሃገር ክሳተፍ ኣይፈቕደሉን እዩ። ይኹን እምበር እቲ ፕረዚደንት ነቲ ቅዋም ብምቕያር ብሂወት ክሳብ ዘሎ ኣብ ስልጣን ክጸንሕ ወጢኑሎ። ፕረዚደንት ሙሴቬኒ ኣብ ኣፍሪቃ ኣብ ስልጣን ብዝጸንሕዎ ብዝሕ ዓመታት ምስ ቀዳሞት 10 ስራዕ መራሕ እዩ። 3 ካብቶም ቀዳሞት 6 ኣብ ምብራቕ ኣፍሪቃ ዝርከቡ ኮይኖም ንሳቶም ድማ ፕረዚደንት ዩጋንዳ ዮወሪ ሙሴቬኒ ብ33 ዓመታት ቀዳማይ፣ ፕረዚደንት ሱዳን ዑመር ሓሰን አልበሽር ብ30 ዓመታት ካልኣይ ክኾኑ ከለው ሳልሳይ ድማ ፕረዚደንት ኤርትራ አቶ ኢሳያስ አፈወርቂ ብ28 ዓመታት ይስዕቦም ኣሎ። ሰብ አልቦ በረርቲ ወይ ድማ ድሮን ኣብ ሶማል ብዘካየድኦ ደብዳብ ብውሕዱ 35 ሰባት ተቐቲሎም። ቤት ጽሕፈት ምክልኻል ኣሜሪካ ፔንታጎን ብዘውፅኦ መግለፂ መሰረት እቶም ብ24 ለካቲት ብዝተኻየደ ደብዳብ ዝተቐትሉ 35 ሰባት ብምልኦም ኣባላት ናይቲ ሽበራዊ ጉጅለ ሸባብ እዮም። እንተኾነ በቲ ኣብ ማእከላይ ሶማል ዞባ ሂራን ዝተኻየደ ደብዳብ ሰላማውያን ሰባት እውን ግዳያት ኮይኖም ክኾኑ ከም ዝኽእሉ ዝተፈላለዩ ወገናት ይገልጹ። ኣሜሪካ ኣብዘን ዝሓለፋ 2 ወርሕ ኣብ ሶማል ተደጋጋሚ ደብዳብ ብምክያድ መብዛሕትኦም ኣባላት ሸባብ ምዃኖም ዝገለጸቶም ብውሕዱ 185 ሰባት ቀቲላላ። ዓቃብ ሰላም ሰራዊት ሕብረት ኣፍሪቃ፣ ሰራዊት መንግስቲ ሶማልን ኣሜሪካን ብዘካይድዎ ዘለዉ ስርሒታት አልሸባብ ከም ዝተዳኸመ ይግለጽ እኳ እንተሎ ምስ መስሓብቲ ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ኣብ 2020 ብዝሓየለ ክበራበር ከም ዝኽእል ተንተንቲ የጠንቅቑ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ብሚኒስትራት ጉዳያት ወፃኢ ዝተመርሐ ኣኼባ ቤት ምክሪ ኢጋድ ኣብ ጅቡቲ ይካየድ ኣሎ። ኣብቲ ትማሊ 27 ለካቲት ከምኡ ድማ ሎሚ 28 ለካቲት ዝካየድ ኣኼባ ብዛዕባ ብምሕያሻት ውድባዊ ቅርፅን ዕማማት እቲ ውድብን ክመያየጥ እዩ። ናይ መንግስታት በዓል መዚ ንምዕባለ ወይ ኢጋድ ኤርትራ ትርከበን 8 ሃገራት ምብራቕ ኣፍሪቃ ዝሓቆፈ ዞባዊ ውድብ እዩ። ካብዚ ዞባዊ ውድብ ተገሊላ ዝጸንሐት ኤርትራ ድሕሪ ምስ ኢትዮጵያ ዝጀመረቶ ርክብ ናብ ንጡፍ ኣባልነት ክትምለስ ጻውዒት እኳ እንተቐረበላ ዛጊት ኣብ ዝኾነ ንጥፈታት ኣይተረኣየትን። ሶማልን ቀጠርን ንነዊሕ ዓመታት ዝጸንሐን ዝምድና ብዝያዳ ንምድልዳሉ ሓድሽ ስምምዓት ከቲመን። እዚ ስምምዓት ዝኽተም ዘሎ ፕሬዚደንት ሶማል መሐመድ ዓብዱላሂ ፋርማጆ ኣብ ቀጠር ናይ 2 መዓልታት ወግዓዊ ናይ ስራሕ ምብጻሕ ኣብ ዘካይደሉ ዘሎ እዋን እዩ። ፕሬዚደንት ፋርማጆ ናብ ቀጠር ኣምሪሑ ዘሎ ኣብ ካይሮ ኣብ ዝተኻየደ ዋዕላ ማሕበር ሃገራት ዓረብን ሕብረት ኤውሮጳን ድሕሪ ምስታፍ እዩ። ንሱ ትማል ረቡዕ 27 ለካቲት ኣብ ኣዶሓ ምስ ኣሚር ቀጠር ሼኽ ታሚም ቢን ሐማድ ኣልታኒ ብምርኻብ ኣብ ዝጸንሑ መደባትን ብሕጂ ዝትግበሩ ንጥፈታትን ተመያይጦም። ብዘይካዚ እውን ኣብ እዋናዊ ጉዳያት ዞባ ቀርኒ ኣፍሪቃ ሓሳብ ንሓሳብ ተለዋዊጦም። ኣቐዲማ 67 ወተሃደራውያን መካይን ንመንግስቲ ሶማል ዝሃበት ቀጠር استراتيجياዊ ጽርግያታት ሃገር ብቕጥራን ንምሕዳስ ናይ $200 ሚልዮን ምወላት ትገብር ከም ዘላ ይፍለጥ። መንግስቲ ሶማል ምስ ቀጠር ዘለዎ ዝምድና ክበትኽ ብስዑድ ዓረብ ንዝተገብረሉ ጸቕጢ ብምንጻግዩ ምስ ቀጠር ዝጸንሖ ታሪኻዊ ምሕዝነቱ ዘደልል ዘሎ። ኣብ የመን ብሰንኪ ዝካየድ ዘሎ ግጭት ንዝተፈጥረ ሰብኣዊ ቅልውላው ንረድኤት ዝውዕል ናይ $2.6 ቢልዮን ሓገዝ መብጻዕቲ ኣትዩ ከም ዘሎ ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ኣፍሊጡ። ነዚ ኣብ የመን ተኸሲቱ ዘሎ ሰብኣዊ ቅልውላው ህጹጽ ረድኤት ኣብ ምብጻሕ ሕቡራት ሃገራት $4 ቢልዮን ሓገዝ ሓይቱ እኳ እንተነበረ ዛጊት $2.6 ቢልዮን ምርካቡ ከም ዓብ ዓወት ከም ዝርእዮ እቲ ዋና ጸሓፊ ገሊጹ። ነሱ ነዚ ዝገለጸ ድሕሪ ሓደ መዓልቲ ዝወሰደ ኣብ ጀኔቫ ዝተኻየደ ዋዕላ ህጹጽ ረድኤት ንየመን እዩ። ካብተን ነቲ ገንዘብ ዝመወላ ሃገራት ኣብ ኩናት የመን ብቐጥታ ዝዋስኣ ዘለዋ ስዑድ ዓረብን ሕቡራት ኢማራትን ነፍሲ ወከፈን ፍርቂ ቢልዮን ክማዋፅዓን ከለዋ ሕብረት ኤውሮጳ 182 ሚልዮን፣ ባሕሬን 150 ሚልዮን፣ ጀርመን ድማ 114 ሚልዮን መብጻዕታት ኣቴና ኣለዋ። ብመሰረት ጸብጻብ ሕቡራት ሃገራት ኣስታት 20 ሚልዮን ካብ ህዝቢ የመን ህጹጽ ናይ መግብን መድሃኒትን ሓገዝ የድልዮ።
سعود عربن حورات إماراتن أب يمن متقعد خف جمرالو أب كل تشعين 15 كساب زوان زي أشحال سبات كقتلون كلو مليونات كأكم من نوابرهم تمزابيلهم يركبوا مس راديو إرنا يخم زلكم زخبركم سمعتنا زي سومنا في التساميتاتيو أبني عبي في التساميتات ኣብ ከባቢ መርሓኖ ዝርከብ ኣብያተ ሸቐጥ ኢትዮጵያውያን ክሳብ 3 መጋቢት ኣብ ዘሎ ግዜ ናብ ከባቢ ዓዲ ኣቤትዎ ክግዕዝ ትእዛዝ ተመሓላሊፉ ኣቐዲሙ ኣብ ጎደናታት ኣስመራ ብፍኑ ክካየድ ጸንሐ ንግዲ ኢትዮጵያውያን ኣብ ከባቢ መናሃርያን መርሓኖን ጥራይ ክሕጸር ተወሲኑ እኳ እንተነበረ ኣብዚ እዋን እዚ ናብ ከባቢ ዓዲ ኣቤትዎ ክግዕዝ ዝተደልየሉ ምኽንያት ኣይተፈልጠን ብመሰረቲ ተዋሂቡ ዘሎ መምርሒ እቲ ካብ መናሃርያን መርሓኖን ናብ ዓዲ ኣቤትዎ ክግዕዝ ተወሲኑ ዘሎ ሸቐጥ ካብ ኢትዮጵያ ብመካይን ጽዒኖም ንዝመጹ ነጋዶ ጥራይ እንተዘይኮይኑ ንኤርትራውያን ክልኩል ምዃኑ ኣነጺሩሎ ኣብ መንጎ መንግስታት ኤርትራን ኢትዮጵያን ድሕሪ ዝተጀመረ ርክብ ዶባት ምኽፋቱ ነቲ ብስእነት መሰረታዊ ሃለኽቲ ነገራት መግብን ናይ ህንፃ ኣቑሑን ተጨናኒቑ ዝጸንሐ ህዝቢ ኤርትራ ተዛማዲ ረህዋ ፈጢሩሉ እኳ እንተሎ እቲ ናይ ሸቐጥ ፍቓድ ንኢትዮጵያን ጥራይ ይወሃብ ምህላው ግና ንብዙሓት ኤርትራውያን ነጋዶ ኣቖጢዑ ይርከብ ዶብ ሕሞራ ኦም ሓጀር ንኢትዮጵያውያን ነጋዶ ክፉት ክኸውን እንከሎ ኤርትራውያን ነጋዶ ግና ፍቓድ የብልኩምን እናተባህሉ ካብ ከባቢ ተሰንያት ሒዞም ይዕገቱ ምህላዎም ኣቐዲሙ ተሓቢሩ እዩ ምዚ ኣብ ዝተኣሳሰር ዜና ኣብ ከባቢ ተሰነይ ምስ ኮንትሮባንድን ዘይሕጋዊ ንግድን ምስጋር ደቂ ሰብ እንተተሓሒዙ ኣብ መንጎ ኣባላት ሰራዊት ኤርትራን ኣባላት ስለያን ምቅትታል ይርአ ከም ዘሎ ምንጭታት ሬድዮና ሓቢሮም ኣብዚ ዝሓለፈ 2 ወርሒ ጥራይ ኣብቲ ከባቢ ብውሕዱ 4 ኣባላት ሰራዊት ቀታልዮም ዘይተፈልጠ ሞይቶም ከም ዝተረኽቡ እቶም ምንጭታት ኣረጋጊጾም ኣብ ኣስመራ ከባቢ ቪላጆ ኣብ ዝርከብ ማይበላ ጀራዲን ከልምዑ ጸንሑ ሓረስቶት ዓዲ ሰግዶ ጀነሬተራቶም ተሃጊሮም እዞም ብሞተር እናተሓገዙ ጀራዲን ከልምዑ ጸንሑ ሓረስቶት ዓዲ ሰግዶ ንእንስሳ ተዘይኮይኑ ንሰብ ዝኸውን ፍርያት ከየቕርቡ ኣቐዲሙ ንዝተዋህቦም መምርሒ ጥሒሶም ብዝብል ጉዳይ ተሃጊሮም ከም ዘለዉ እዩ ዝጠቅስ እቲ ዝበጽሐና ሓበሬታ እዚ ብሓላፍ ናይቲ ኣብ ዓዲ ኣቤትዎ ዝርከብ ቤት ማእሰርቲ ተወሲዱ ዘሎ ስጉምቲ ምህጋር ብውሕዱ 4 ዝኾነ ዓበይቲ ጀነሬተራት ኣብ ኣልማዕቲ ጀራዲን ዓዲ ሰግዶ ከቢድ ቁጥዕ ፈጢሩ ከም ዘሎ ምስቲ ጉዳይ ቅርበት ዘለዎም ወገናት ኣረድዮም ኣንጻሩ ብሰንኪ ዝካየድ ዘሎ ህዝባዊ ተቃውሞ ኣብ ወጥሪ ዝርከብ ፕረዚደንት ሱዳን ዑመር ሓሰን አልበሽር ምቅያር ላዕለዎት ኣዘዝ ሰራዊት ኣካይዱ ኣቐዲሙ ንዝበዝሑ ላዕለዎት ሰበስልጣናቱ ካብ በዝነቶም ብመላይ ሓድሽ መንግስቲ ኣቆይሙ ዘሎ እቲ ፕረዚደንት ን18 ማሕደርቲ ዞባታት ሃገር ብሓደስቲ ላዕለዎት ኣዘዝቲ ሰራዊት ተኪቦም ኣሎ እቲ ፕረዚደንት ብዘይካዚ ምቅያር ናይ ኣዘዝቲ ሓይልታት ምድሪ ባሕርን ኣየርን እውን ኣተግቢሩ ኣንጻሩ ንዝተላዕለ ህዝባዊ ተቃውሞ ንምድቋስ ንሓደ ዓመት ጸንሕ ናይ ህጹጽ እዋን ኣውጁ ዝርከብ ፕረዚደንት በሽር ብምርጫ ዳእምበር ብተቃውሞ ዝመጽእ ለውጢ መንግስቲ የለን እናበለዩ ዝገልጽ ዘሎ ይኹን እምበር ህዝቢ ሱዳን ሰላማዊ ሰልፊ ከይካይድን ከይክብን ንዝኽልክል ሓድሽ ኣዋጅ ፕረዚደንት ሱዳን ብምጥሓስ ፕረዚደንት በሽር ይኣኽለካ ካብ ስልጣን ተኣለ እናበለ ህዝባዊ ተቃውሞ ኣብ መቐጻል ይርከብ ሬድዮ ኤረና